ሓደ መጀመርያ በጀቱ ክውስን እዩ። እሱ ተፈሊጡ እንታይ ይሕግዞ? ሓደ ብዘን በጀት ሰን ዓቕሙ ዘይኮኑ ነገራት ተሃልዮም ካብቲ ለለዎ ኣቕሓስ ምጥቃም። ሳሎን ከዚ ለሓድስ ሰብ ድሕሪ ዓቕሙ ኮይኑ ሶፋ ክቕይር ይኽእል እዩ ማለት እዩ። ድሕሪ ኣብዚ በጀቱ ለይለ ግን ታለላ ሶፋ እዩ ክጥቀም ዝኽእል። ወይ እንደገና ኣብ ለሃለየ ጨርቂ ምሕዳስ ድዩ ዝኾነ ነገር ኣሕዲሱ ኣብኡ ለሃለየ ወጪ ቆጢቡ ስርሕ ይገብረሉ ማለት እዩ። ዲዛይነር ቆፂርካ ለስ በጀትካ እንድሕር ለይፈለጥካ ኮንካ ኢንቴሪየር ዲዛይነር ዝሰርሖ ካሊእ ንስኻ በጀት ካሊእ ይኾን እሞ የጓትት እዩ። እዚ ንባዕሉ ናብ ግዜ ኪሳራ ለየጋጥም። ድሕሪኡ እንደገና ዲዛይን ክወፆን እዩ። ካብ መጀመርያ ሓሳብካ ወዲእካ ኢኻ ላፍቲ ገዛ ተግባራዊ ምግባር ትዕድል ዘለካ እምበይ መጀመርያ ቀለም ትቐልም፣ ኦኬ፣ ምዚ ቀለም እዚ ልኸድ እንታይ እሞ ገዝእ ወይ እንደገና ከይድካ ኣብዳ ፈርኒቸርስ እዛ ኣቕሓ እዚኣ ደስ ትብል ተእቲ ዝኾነ ኣቕሓ ተእቲ ከምኡ ላለሲ እንታይ ድል መስል ከምዚ እንዳ ፈርኒቸር መሸጥለክ መስል። ድሕሪ እቲ ዲዛይን ብሞያ ዝሰርሑ ሰባት ምስኦም ብደንብ ተነጋጊርካ እታ ዲዛይን ክሰርሕዋ ድዮም ይሰርሕዋ ምስኦም ትውድእ። ንኦም ለድሊ ኣቕሓ ኣቕሪብካ ዲዛይንካ ኣብታ ገዛ ሽካብ ትውዳእ ብደንብ ምክትታል።